ድምጺ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ነሐድሶ። ክቡራትን ክቡራንን ተኸታተልቲ መደብና፣ ደሓን ዶ ቀኒኹም? ጥዕና ሃበልና እናበልና፣ ምዉቕ ሃገራዊ ናፍቖት ዝሓቖፈ ሰላምታ ከነቕርበልኩም ባህ ይብለና። ሰላም፣ ሰላም ንዓኻትኩም ይኹን። ሎሚ ጁላይ 1፣ 2017 ዓመተ ምህረት ፈረንጂ፣ ብናይ ሎንዶን ኦንታርዮ ካናዳ ኣቆጻጽራ ሰዓት 7:01 እዩ። ናይ ሎሚ መደብ ኣሰናዳእን ኣቕራብን ሓውኹም ይትባረኽ ገብረትንሳኤ እየ። እዚ ብCHRW 94.9 FM ሬድዮ ዩኒቨርሲቲ ዌስተርን ብኣየር ካብ ከተማ ሎንዶን ኦንታርዮ ካናዳ ዝመሓላለፍ እዩ። ከም ኮኾብ ላዕሊ ተሰቒላ መብራህቲ ተብርህ ብጮራ፣ ልበይ ደም ሰሪቡ ብፍቕራ፣ እነሄኹ ግዜ ጽበየላ እናበለ ንበዓቲ ፍቕሪ ዘርእስቱ ዜምኡ ገይሩ ትካቦ ሓንሳብ ከጻወተና። ከም ኮኾብ ተሰቒላ ላዕሊ፣ ትካቦ ወልደማርያም፣ መስራቲ ሓሳብ ዘቕረበ ማሕበር ቲያትር ኣስመራ ክትቀውም እንሆ። ሓቀኛ ንብዓት ፍቕሪ ደርፊ በቲ ህቡብ ስነ ጥበባዊ መምህርን ኮኾብን ኣርማን እምነ በረድ መሰረት ስነ ጥበብ ኤርትራ ትካቦ ወልደማርያም። ኣብቲ ፍቕሪ ምብራህቲ ልበይ ብፍቕሪ ይቖጽለኩ ኣነ፣ እነብዕ ኣለኹ ደኒነ፣ ፍቕረይ እንዳበልኩ ዋይ ኣነ፣ ብፍቕሪ ልበይ ቆሲሉ፣ ብፍቕሪ ሞተይ ሓረረ፣ ለይትን ቀትርን እንዳበልኩ ለለይ፣ እነሆ በጺሐ ብጽላለ። ልበይ ኣሪሩ ሞተይ ቆሲሉ፣ ቃንዛ ፍቕሪ ክቐትለኒ ኢሉ፣ ቃንዛ ፍቕሪ ክቐትለኒ ኢሉ። ዘሐጉስ ብስራት። ንሎሚ ቀዳም 1 ጁላይ 2017 ዓመተ ምህረት ፈረንጂ ኣብ ከተማ ቶሮንቶ ካናዳ ማሕበረሰብ ኤርትራውያን ካናዳውያን ዓብዪ ፌስቲቫል እሂን ምሂን ቀሪቦም ብኣኽብሮት ዕድምኹም። እዚ ፌስቲቫል እዚ ሎማዓንቲ ቀዳም ካብ ሰዓት 1 ክሳብ ሰዓት 6 መኣዲ ዘተ ንፍትሕን ንሓድነትን ንርትዕን እሂን ምሂን ተባሂሉ ኤርትራዊ ሃገራዊ ሓሳቡ ዝለዋወጠሉ፣ ሓሳቡ ዘስፍረሉ፣ ርእይትኡ ዘስፍረሉ መድረኽ ተኸፊቱ ኣሎ። እዚ ዕለት እዚ ካብ ሰዓት 1 ድሕሪ ቀትሪ ክሳብ ሰዓት 6 ብምክትታል ካብ ዝተፈላለዩ ከተማታት ናይ ካናዳን ዝተፈላለዩ ዓለምን ዝተኣከቡ ኤርትራውያን ተኣኪቦም ሓሳቦምን ምንዮቶምን ድሌቶምን ዝገልጽሉ መኣዲ እሂን ምሂን ተኸፊቱ ኣሎ። ኣብ ርእሲ እዚ፣ ህቡባት ስነ ጥበባውያን ኤርትራ ዝተፈላለዩ ናይ ትግረ፣ ናይ ትግርኛ፣ ናይ ብሌን፣ ናይ ዓረብ ደረፍቲ፣ ካብ ኣሜሪካ እቲ ህቡብ ናይ ኮኾብ ናይ ሃገርና ዝኾነ ዮሃንስ ትካቦ፣ ወዲዛ ትሰምዕዋ ዘለኹም ዜማ ዝመስረተ ማሕበር ቲያትር ኣስመራ ዘቖመ ትካቦ፣ ወዱ ዮሃንስ ትካቦ፣ ነዚ ሎሚ መዓልቲ ዝበዓል ፌስቲቫል ካብ ሰዓት 8 ድሕሪ ቀትሪ ክዘናግዑና ወጋሕ ትበል ለይቲ ክብሉ ክሓድሩ እዮም። ክሞት እየ መቸስ ሞት ዘይተርፍ። ዮሃንስ ትካቦ ምስ ዝተፈላለዩ ድምፃውያንን ሙዚቀኛታትን ብምትሕብባር፣ ኣደናቒ ዝኾነ ምዉቕ ለይቲ ከሕድሩና ክነሶም፣ ናይ ሎሚ ምሸት መራሕ መደብ ከኣ ኣሰናዳእን ኣቕራብን ሬድዮ ኣሰርና ይትባረኽ ገብረትንሳኤ ክኸውን እዩ። ይትባረኽ ገብረትንሳኤ ምስቲ ኣዝዩ ዘፍቅሮ ኮኾብ ናይ ሃገርና መስራቲ ናይ ማሕበር ቲያትር ኣስመራ ትካቦ ወልደማርያም ብኣካል እኳ እንተሓለፈ ብመንፈስን ብኣእምሮን ኣካል እውን ወሊዱ ኮኾብ ዝኾነ ድምፃዊ ዮሃንስ ትካቦ ሓዲጉልና ስለ ዘሎ ዓብዪ ኩርዓትን ሓበንን ይስምዓና። ኣብዚ ኣጋጣሚ ፌስቲቫል ኤርትራውያን ካናዳውያን ኣብ ብሉር ስትሪት ዌስት ቁጽሪ 1573 ካብ ሰዓት 8 ወጋሕ ትበል ለይቲ ድሕሪ ቀትሪ ዝካየድ ጸወታ ኣዚኹም ከም ትሕጎሱ ይተኣማመን እየ እሞ፣ ዮሃንስ ትካቦ ኸኣ ንፍትሕን ንሓድነትን ንዕርቅን ኤርትራውያን ዘንጸባርቕ መሳጢ ዝኾነ ዜማታት ባህልታትን ዘመናውያን ከቕርበልና ክሓድር እዩ። እምበኣርከስ ክቡራትን ክቡራንን፣ እዚ ናይ ሎማዓንቲ ኣብ ከተማ ቶሮንቶ ካናዳ ፌስቲቫል ማሕበረሰብ ኤርትራውያን ካናዳውያን ዝበዓል ዘሎ ቀዳምን ሰንበትን፣ ኩልኹም ኤርትራውያን ሓሳብኩም ክትገልጽሉ፣ ደስታኹምን ሓጎስኩምን ንያታኹምን እተውጽሉ ክኸውን እናተመነኹ፣ እዚ ዕለት እዚ ተስፋ ገብር ኣብ መበል 50 ዕድመይ ኣብ ዓውደ ቲያትር ደይበ መራሕ መደብ ናይቶም ህቡባት ሙዚቀኛታትን ደረፍትን ክኸውን ምብቅዐይ ኣዝዩ ባህ ስለ ዝበለኒ፣ ንኣሰናዳእቲ ቦርድ ኣቐዲመ እንኳዕ ኣሐጎሰኩም፣ እንኳዕ ኣሐጎሰና ይብል። ክቡራትን ክቡራንን ተኸታተልቲ መደብና፣ ዝሓለፈ ሰሙን ቀዳም፣ ራብዓይ ክፋል ናይ 50 ዓመት ዝኽርታት ቃለ መጠይቓት ናይ ይትባረኽ ገብረትንሳኤ ክቐርብ ቀንዩ። ሕጂ ኸኣ ሓምሻይ ክፋል ምስ ሬድዮ ኤረና ምስ ዮናታን ሃብተ ዝገበሮ ቃለ መጠይቕ፣ ካልኣዩ ክፋሉ ከነቕርብ ኢና። ብምክትታል እውን ክንቅጽል ኢና። ኣብዛ ኣጋጣሚ እዚ፣ ርሑስ ምጅማር ሰናይ መዓልቲ እናበልኩ፣ ናብቲ ቀጥታ 50 ዓመት፣ ይቕሬታ፣ 50 ደቂቕ ዝካየድ ቃለ መጠይቕ ከሰጋግረኩም እየ። ሰናይ መዓልቲ፣ ሰናይ ምክትታል። ኣሰናዳእን ኣቕራብን ሓውኹም ይትባረኽ ገብረትንሳኤ፣ ሎንዶን ኦንታርዮ ካናዳ እየ። ሬድዮ ኤረና። ሬድዮ ኤረና መዓልታዊ ብኣቆጻጽራ ኤርትራ ካብ ሰዓት 12 ድሕሪ ቀትሪ ጀሚሩ ኣብ ናይል ሳት 11678 ሜጋሄርዝ ኣብ ፖላራይዜሽን ቨርቲካል ከምኡውን ኣብ ሓጺር ማዕበል ብ25 ሜትር ባንድ ይፍኖ። እቲ መምህር ዮሴፍ ዝተባህሉ እዮም። መምህር ዮሴፍ እዚ መንእሰይ እዚ ኣብ ገዛ ከኒሻ መምህር ዝነበረ፣ ብኣጋጣሚ፣ ወዲቑ ፓራላይዝድ ኮይኑ ኣብ ሴድያ ኮፍ ምስ በለ፣ ኮፍ ህይወት ኮፍ ኢልካ ክሳብ ዕለተ ሞትካ ካልእ ሞያ ሒዝካ ምንባር ዝብል ወሲዱ ንመጻሕፍቲ ናይ እንግሊዝ ናብ መጻሕፍቲ ናይ ትግርኛ ተርጒሙ። እቶም ኣደነቕቲ ታሪኻት ናይ ሼክስፒር ጽሑፋት ከም በዓል ሮሜና ጁልየት፣ ከም በዓል ማክበት፣ ከም በዓል ሃምለት ደሪሱ ክዝርግሕ ምስ ጀመረ፣ ተምሃሮ ዩኒቨርሲቲ ናይ ኣስመራ ሃምለት ትብል ቲያትር ናይ ሼክስፒር ኣጽኒዖም፣ ካብ ካቴድራለ እቲ ኣልባስ ናይ ሮማን ኣሎ ዝበሃል ኩሉ ቀሪቡ፣ ካብ ዓውደ ቲያትር እቲ ብምሉኡ ናውቲ መሳርያ ኣልጊሱ፣ ስቴጅ ከም ዘለዎ ጥርሑ ተሪፉ፣ ብዴኮሬሽናት ናይ ባሕርታትን ናይ ኣግራብን ላይትታት ብምስርሑ መሳጢ ዝኾነ ናይ ሃምለት ቲያትር ዝመራሕኮ ክርስዖ ዘይክእል፣ ተምሃሮ ኤርትራ ማእኸላይ ይኹን ካልኣይ ደረጃ ዩኒቨርሲቲ ይኹን ብዘመናውን ባህላውን ሰውራውን መልእኽትታት ናብ ህዝቢ ብምትሕልላፍ ንናጽነት ኤርትራ ዓብዪ እጃም ኣበርኪቶም እዮም። እኩብ ድምር ናይ መማህራን ናይ ኤርትራ፣ እኩብ ድምር ናይ ደረስቲ ኤርትራ፣ እኩብ ድምር ናይ ስነ ጥበባውያን ኣብ ሕክምና፣ ኣብ ዳንነት፣ ኣብ ዝተፈላለየ ሞያ ጽርበታት ናይ ሓጺንን ናይ ሎሓትን ስእልታትን ዝነበሩ ነዛ ሃገር እዚኣ ደረፍቲ፣ ተዋሰእቲ፣ ሙዚቀኛታት፣ ኩሎም ተላሃይቲ ነዛ ሃገር እዚኣ ሸነን እናበሉ ኣብ ናጽነት ከብጽሑና ዝኸኣሉ ዓበይቲ ኪነ ጥበባውያን ደረስትን ጸሓፍትን ደረፍትን ሙዚቀኛታትን ተዋሰእትን ብዓብዪ ክብሪ ዝዝክሮም እዩ። እዚ ድምፂ ራድዮ ኤረና እዩ። ትባረኽ ሓወይ፣ ከምቲ ዝበልካዮ ድላይኩም ጸሚቑ ኩሉ ክበኩም እየ ንተዘክሮ ኮነኩም ካብ በልካ፣ እስከ ሕጂ ሓንቲ ሕቶ ቀሪበያ ዘለኹ ሲ ብዛዕባ ካብ ኤርትራ ወጻኢ ማሕበር ቲያትር ኣብ 60ታት ይኹን 70ታት ዋላ እውን ቅድሚኡ ዝነበረ ግዜ ማለት እዩ፣ ናብ ህዝብን ጎረባብቲ ሃገራት እትገብርዎ ዝነበርኩም ዑደት፣ እተቕርብዎ ዝነበርኩም ምርኢታት፣ እትረኽብዎ ዝነበርኩም ፊድባክ ህዝቢ ከመይ ይመስል ነይሩ? ዘለካ ዝኽርታት ማለት እዩ ብሓጺሩ። ኣበየኖት ሃገራት ከ በጺሕኩም? እስከ ቁሩብ ካብቲ ጎሊሑ ዝረአ ንገረና። ካብ ኤርትራ ወጻኢ ዝኸድናየን ወይ ንኸደን ዝነበርና ሃገራት ክልተ እየን። ንሳተን ከኣ ሱዳንን ኢትዮጵያን እየን። ኣብ ኢትዮጵያ ካብ ማሕበር ቲያትር ኣስመራ፣ ሮኬት፣ ከዋኽብቲ መርሓባ፣ ዕምበባ ሃገር፣ እዘን ኣርባዕተ ማሕበራት ቲያትር ናብ ኣዲስ ኣበባ ኣብ ዝተፈላለየ ግዜ ደጋጊመን ተመሊሰን እየን፣ ተመላሊሰን እየን። ኣነ ካብ ዝመራሕክዎ መደብ ናይ ከዋኽብቲ መርሓባ ሓደ ካብቲ ዝገርመንን ኣዝዩ ንገዛእ ርእሰይ እውን ዝመሰጠኒ ዑደት ናይ 1972 ን3 ወርሒ ን35 ምርኢት ኣብ ኤርትራን ኣብ ኢትዮጵያ ዝተፈላለዩ ዓውደ ቲያትር ንኸነርኢ ንዓሰብ ተበጊስና። ዓሰብ 72 ኣጋጣሚ ጽቡቕ ዕድል ናህና ወይ ከኣ ጽቡቕ ዕድል ናይ ህዝቢ ኤርትራ ኮይኑ ንመጀመርያ ግዜ ኣብ ታሪኽ ትራንስፖርቴሽን ናይ ኢትዮጵያ ሰላማዊ ሰልፊ ገይሩ። እዚ ትራንስፖርቴሽን ናይ ኢትዮጵያ ብምሉኣተን ኤነትረ ናይ ጽዕነት መካይን ዝነበራ፣ ናብ ሙሉእ ኢትዮጵያ ሓሰኽሰኽ እናበላ ዝንቀሳቐሳ ዝነበራ፣ ናብ ሙሉእ ኤርትራ ሓሰኽሰኽ እናበላ ዝንቀሳቐሳ ዝነበራ፣ ብምሉአን ጽዕነት ከራግፋ፣ ጽዕነት ክወስዳ ኣብ ዓሰብ ዓሰርተታት ኣሽሓት ምስ ተኣከባ፣ ክንደአን ዝኣክል ኣውቲስታታትን ኣይታንትታትን ከኣ ኣብ ዓሰብ ኮይኖም ነቲ ሰላማዊ ሰልፊ ከካይዱ ኣብ ዝጽበይሉ ዝነበሩ እዋን፣ ኣብዚ ኣጋጣሚ እዚ ንሕና ናብ ዓሰብ ንኣቱ። እዞም ሃርድ ወርከርስ ኣውቲስታታት ነዘን ኩለን ናይ ዓበይቲ ጽዕነታት መካይን፣ እዚ ኩሉ ኣጻድፍን ጎልጎላትን ኣኽራናትን ናይ ኢትዮጵያ፣ እዚ ኹሉ ኣጻድፍን ጎላጉልን ኣኽራናትን ናይ ኤርትራ መዓልትን ለይትን እናሰንጠቑ፣ ካብ ስድራ ቤቶምን ካብ ሃገሮምን ካብ ዘፍቅርዎም ቤተሰቡን ኣዕሩኽቱ ርሒቖም፣ እንጌራ ሕሱም ኮይንዎም፣ መዓልትን ለይትን ከየዕረፉ ህዝባውን ሃገራዊ ኣገልግሎት ንኸበርክቱል ከርተት ዝብልዎ ዝነበሩ፣ ሳላ እቲ ሰላማዊ ሰልፊ ኣብ ዓሰብ ዕረፍቲ ረኺቦም ጉዳዮም ከሳልጡ ከለዉ፣ ከዋኽብቲ መርሓባ፣ ዓበይቲ ደረፍቲ ዝርከብዎም። ንኣብነት ካብ ደረፍቲ ኣቶ ኣብርሃን ሰጊድ፣ ኣልኣሚን ዓብደለጢፍ፣ ዩኑስ እብራሂም፣ የማነ ገብረሚካኤል፣ መምህር ሰሎሙን ገብረእግዚኣብሄር፣ ንጉሰ ሃይለ መንስዕታይ፣ ይትባረኽ ገብረትንሳኤ ደራሲ። እምባገደም ዘይፈልጥ ሰብ ካባኻትኩም የለን። ኣብ ሃገርና ዓበይቲ ጎቦታት ኣለዉና። ንኣብነት እዚ እምባገደም ዝበሃል ጎቦ ኣብ ጠረፍ ናይ ቀይሕ ባሕሪ ዝርከብ እምባገደም ይበሃል። ሃገርና ብኣፍደገ ማለት ብወደባት ምስተን ናይ ዓለም ዓበይቲ ወደባት ቀዳመይቲ ከም ዝነበረት ታሪክ ዝምስክሮ እዩ። ኣዱሊስ ኣዙላ ዝበሃል ቀደም ወደባት ነይሩና። ካብ ፋርስ ካብ ህንዲ ኣቑሑ ክመጽእ ከሎ ካብ ኣዱሊስ ዝተባህለት ዓባይ ወደብ ናይ ሃገርና ከኣኒ ሉል፣ ዕንቂ፣ ዕጣን፣ ቆራብት ይኸይድ ነይሩ። ምእንተ እዚ ሕጂ ዩኑስ እብራሂም ናይ ቀደም ዛንታ ንምፍላጥ ኩሉ ንምዝካር እዩ ይመስለኒ እንታይ ይብል፣ ኩሉ ዝርኤኻ ዓብዪ እምባ ገደም ንገረና ግዳ ዛንታና ናይ ቀደም ይብል። ኦርኬስትራ ቬኑስ፣ በሽር ስዒድ፣ ተወልደ ገብረስላሴ፣ ኢሳቅ ኣብርሃም፣ መምህር ኢሳቅ ኣብርሃም ድሓር ናይ ዕምበባ፣ ቀያሕቲ ዕምበባ መምህር ነይሩ። ገብረ ጻዲቕ በርሄ ወዲ ቀሺ፣ ለተኺዳን ፋንታዬ፣ ኤልሳ ዝርከብኦም ዓበይቲ ቲያትራት፣ ብይትባረክ ገብረትንሳኤ ዝተደርሳ ክልተ ማለት እዩ፣ ንተኣከብን ዘይፍጸም ክሕደትን፣ ብንጉሰ ሃይለ መንስዕታይ ዝተደርሳ መርድእን ብደምኩም ፈሪምናን ዝብላ ሒዝና ዓሰብ ንኣቱ። ኣብ ዓሰብ ዝጸንሑና ኣውቲስታታትን ኣይተንትታትን ንዕኦም ክርእዩን ክበጽሑን ዝመጹን ንዕኡ ዝምልከቶም ምስቲ ሰላማዊ ሰልፊ ተተሓሒዙ ዝመጸ ኣናእሽለይን ብነፋርቲ ዝኣተዉን ሓሰኽሰኽ ኣብ ትብለሉ ዝነበረት ዓሰብ ንመጀመርያ ግዜ እንጌራ ሕሱም ፈቐዶ ኣጻድፍ ከርተት ዘብሎም ዝነበረ ዕድል ስኢኖም ዘይርእይዎ ዝነበሩ ቲያትር እዚ ቲያትር እዚ ይርእዩ። ብፍላይ ሰለስተ ደርፍታት፣ ኣርባዕተ ደርፍታት ክብለን ይኽእል። እታ ቀዳመይቲ ዓባይ ኣባሻውል ምስ ደስታ ንእስነት እታ ዝዓበኹላ ዓባይ ኣባሻውል ናይ ሱልጣን ጭራ ትብል። እዛ ደርፊ እዚኣ ንሰለስተ ኣርባዕተ ግዜ ተደጊማ ተደጋጊማ ዘይትጽገብ፣ መብዛሕትኦም ቁምጣ ስረ እዮም ገይሮም ነይሮም ኣሽሓት። ንክልተ ፕሮግራም ኢልና ዝኣተናዮ ንሽዱሽተ ፕሮግራም ንሓደ ሰሙን መዓልትን ለይትን ብዘይ ዕረፍቲ ሰሪሕና ዘቕረብናዮ ምርኢት፣ እቲ ህዝቢ ካብ መጠን ንላዕሊ፣ ካብ ተጸበዮ ንላዕሊ፣ ክሳብ ከምኡ ደረጃ እውን ተበጺሑ ከም ዘሎ ኣብ ዘይርድእሉ ሳላንጌርኦም ሃተምተም ክብሉ ዝነበሩ ዝረኸብዎ ኣጋጣሚ፣ ንሕና ኣብ ንብገሰሉ እዋን ከኣ እቲ ሰላማዊ ሰልፊ ተገይሩሉ ዝነበረ ምኽንያት ሽግር ተፈቲሑ፣ ኩለን ማካይን ጽዕነተን ሒዘን ስርሐን ክገብራ፣ ነናብ ዝመጽኦ መኣዝን ክምለሳ፣ ኣብ ዘዝኸድዎ ዓዲ ብዛዕባና ዝረኣይዎን ዝሰምዕዎን እናነገሩን እናዓለሉን፣ ንሕና ከይመጻእና ከለና ኣብ ኢትዮጵያ ምሉእ፣ ኣብ ኤርትራ ምሉእ እንታይ ዝኣመሰለ ምርኢት እዩ ዘቕርብ ዘሎ ተባሂሉ ንሰብ ንኽርእየና ብሃረርታ እናተጸበየ፣ ኣዲስ ኣበባ ኣቲና። ኣዲስ ኣበባ ካብ ዝተገበረ ምርኢታት፣ ቅዱስ ዮሃንስ 1972 ነሓሰ 31 ልክዕ ፍርቂ ለይቲ ኣብ ኣዲስ ኣበባ ዝተገብረ ታሪኽ እዩ እዚ። ኣዲስ ኣበባ ምስ ኣተና፣ ናብቲ ዝነበርናዮ ሆቴል መልእኽቲ መጺኡ፣ ሴንሱር ክትገብሩ ኣለኩም ንበሃል። ዋእ፣ ሴንሱር ደኣ ኣብ ኤርትራ ጌርናዮ እንዲና፣ ክንደይ ሃገራት እናረኣና መጺና እንተበልና፣ ኖ፣ ሴንሶር ክግበር ኣለዎ። ናይ ግድነት ሴንሶር ከማን ብኽልተ፣ ብጽሑፍ ምንባብን ብኣካል ኣብ ዓውደ ትያትር መጺኻ ምርኣይን ክግበር ኣለዎ። እዚ ምስ ዘይተማልኡ ግን ስራሕኹም ኣይቅጽልን እዩ ንበሃል። ምርጫ ስለ ዘይነበረና ሴንሶር ይግበር። እቲ ዘደንቕ ኣብ ኣስመራ ዝተኸልከለ ሓደ ትያትር ኣብ ኣዲስ ኣበባ ይሓልፍ። ንሳ ኸኣ ብደምኩም ፈሪምና ትብል ትያትር እያ። እዛ ትያትር እዚኣ ክልተ መንእሰያት እዩ ፍቕሪ ዝሕዞም። ዝኽርን ዛህራን ይበሃሉ ንዓኣ ዝሰርሑ። ዝኽሪ ቀዳማይ ኣክተር ኣነ ኮይነ ዝሰርሕ፣ ዛህራ ኸኣ ፋንታየ ኮይና ትሰርሕ። ዶክተር ኣልኣሚን ኮይኑ ይሰርሕ። ስድራይን ስድራኣን ከኣ እቶም ዝተፈላለዩ ኣስማት ከይበዝሐና ኣብዚ ኮይኖም ይሰርሑ። ትሕዝቶ ናይታ ትያትር ግን እንታይ እያ? እዞም ክልተ መንእሰያት ኣስላማይን ክርስትያናይን ፍቕሪ ሒዞም። ኣስላማይ እቲ ናብ ኣዲኣ ኸይዳ፣ "ኣደ፣ ኣነሲ ክምርዖ ደልየ እሞ ሓግዝኒ፣ ነቦይ ተዛረብለይ።" ኣዲኣ ዕልል ትብል፣ ዕልልልልል፣ እዛ ጓለይ፣ ንሕና ከይበልናኪ እንኳዕ እዚ ኣበባኺ ትርእይሉ ዕድልኪ ትሓስብሉ ጽቡቕ ደሃይ ካባኺ ሰማዕኹ እዛ ጓለይ። ንመን ኢኺ ክትምርዓዊ ኸ ደሊኺ? ንዝኽሪ። ቢስሚላህ፣ ነዚ ሓደ ክርስትያናይ ትብላ ኣላ። እወ፣ ዋይ፣ በሊ ኣነሲ ኣብዛ መርዓኺ ኣየውዕለኒ፣ ነቦኺ እውን ኣፈይ ኣየኽፍተኒ፣ ኣነ እውን ኣይፈቕደልክን እየ፣ ንሓደ ክርስትያናይ ኣይትምርዓወኒ ኢኺ ትብላ። እሞ ካብ ስግር ባሕሪ ዝመጸ ሓደ ዓረብ ንመርዓ እንተዝሓተኒኸ ምፈቐድክለይ ዶ ትብላ። እዚ እሞ ረበል ዓለሚን ፈትዩልኪ ማለት እዩ። ቆልዓ ትሓዝን። ነቲ ብባህልን ብቋንቋን ብመንነትን ብኣተዓባብያን ዝቐርበኒ ወዲ ሃገረይ ገዲፍክስ፣ ብሳ ሓንቲ ሃይማኖት ነቲ ካብ ስግር ባሕሪ ዝመጸ ዓረብ ክምርዖ ትፈቕድለይ? እዚ ፍቓድኪ ኸኣ ናተይ ድሌት ስለ ዘይኮነ ኣነ ኣይቅበሎን እየ ኢላ ትወጽእ። ወዲ ይሕተት፣ ናብ ስድርኡ ከይዱ፣ "ኣደ፣ ኣነ ክምርዖ ደልየ።" "ጽቡቕ፣ እንኳዕ ዝስምዓኒ፣ እንኳዕ ኣብ ኣባኻ ዝረኣየሉ ግዜ ኣብቅዓኒ። ንመን ከ ክትምርዖ ደሊኻ?" "ንዛህራ።" "ነዛ ኣስላመይቲ ዓኳር?" "ዋእ፣ ኣንቲ ኣደይ፣ እንታይ ኾንኪ ንሓንቲ ኣማኒትን ሰጋዲትን ዓኳር ትብልያ? ብባህልን ብቋንቋን መተዓብይተይ፣ መማህርተይ፣ ንዓይ ትሰማምዐኒ፣ መናብርተይ ኢለ ክትኮን ዝመረጽኳ። እዚኣ መርዓኻ እዚኣ መርዓ ሓዘንካ ትግበረለይ። እዛ መርዓ እዚኣ ከይረኣኹ ኣምላኽ ይቕተለኒ" ምስ በልኦ፣ ሰንቢዱ ንሱ ይወጽእ፣ ንሳ ትጠፍእ፣ ንሱ ትጠፍእ። እዚ ድምፂ ራድዮ ኤረና እዩ። ኣብ መንጎኡ ንሳ ኣብ በረኻ ወዲቓ ተወፂዓ ኣብ ሆስፒታል ትመጽእ። ኣብ ሆስፒታል ከላ ስድራ ቤታ ይመጹ፣ ኩሎም ዓቢኦም ንእሽሎኦም ተኣኪቦም፣ ጓልና ጠፊኣ ነይራ ተረኺባ እዮም። እንታይ ጉዱ ተበልካ፣ ጓልኩም ደም ወዲኣ ነቒጻ ትመውት ኣላ በሃሉ። ዋይ፣ የእዳዎም ዝርግሑ፣ ንህለይ ናይ ሰብኣይና ሰበይትና ንጓልና ደም ሃቡና ኢሎም ኣእዳዎም ዝርግሑ። ደሞም እንተተረኣኻ ናይ ኩሎም ደም ምስምማዕ ስእን ምዛ ቆልዓ። ስድራ ቤት ናይ ወዲ ተኣኪቦም ይመጹ፣ ብሰንኪ ወዶም ቆልዓ ጠፊኣ ከይበሃል። ኣንታ እንታይ ጉድ ተረኺቡ? ብሰንኪ እዞም ርጉማት ቆልዑ ስድራ ቤት ዘይደለናዮ ንኽገብሩ ህይወት ነጥፍእ ኣለና እሞ፣ ህይወት ናይ ኣሕዋትና ካብ ትጠፍእ እንኩም ደምና፣ ደምና ውሰዱ። ስድራ ቤት እንዳ ጓል ይኣብዩ። ደም ክርስትያናይ ናብ ደም ኣስላመይቲ ኣይሕወስን ኢሎም ይኣብዩ። ዶክተር ትስእ ሽዑ። ትርጉም ሃይማኖት ናይ መንፈስ፣ እስልምና ኾን ክርስትና፣ ትርጉም ሕውነት፣ ትርጉም ረድኤት ይገልጽ፣ ይሰማምዑ። ስድራ ቤት እንዳ ወዲ ደሞም ተሃቡ፣ ወዮ ደሞም ከኣ ምስምማዕ ያስእን። ጓል ትውጻዕ፣ ኣብ ጻዕረ ሞት ኮይና መልኣከ ሞት እናተራእያ ከኣኒ ዝኽሪ፣ ዝኽሪ ኢላ ሓንቲ ቃል ጥራሕ ካብ ኣፋ ተውጽእ። ዝኽሪ ወጽዓኣን ደማን ምውዳኣን ሰሚዑ ካብ በረኻ መጽእ ይኣቱ። ህይወተይ ዛህራ ካብ ትጠፍእ እንኩም ደመይ ውሰዱ ናተይ ረኣዩ ይብል። ደሙ እንተረኣኻ ይሰማማዕ። ኩሎም ስድራ ቤት እንዳ ጓልን እንዳ ወድን ዕልል ይብሉ፣ ምስጋናኦም የቕርቡ ነናብ ኣምላኾም። ዘኸይድ ደሙ ምሃብ ይኣቢ፣ ኣይህባን እየ ደመይ ይብል። ወዮ ሓጎስን ደስታን ደም ተረኺቡ ተባሂሉ ክዕለሎ ዝጸንሐ ናብ ሓዘን ይልወጥ። ዘኸይ ይልመን ይኣቢ፣ ይልመን ይኣቢ። ዶክተር ይብል ሽዑ፣ ስድራኻ ኣይትርኤ፣ ስድራኣ ኣይትርኤ፣ ኣብ ጻዕረ ሞት ኮይና ስምካ እናጸውዐት ዘኸይ ትብል ዘላ ንዓኣ ርኤ ምስ በሎ ገጹ ናብኣ ይልውጥ። ይምለስ ከኣ ናብ ስድራ ቤታን ናብ ስድራ ቤቱን ይብሎም ከኣ፣ ንስኹም ጠንቂ ናይ ንእስነትና፣ ጠንቂ ናይ ሓዳርና፣ ጠንቂ ናይ ናብራና ኮንኩም ኣለኹም። ኣብ ጻዕረ ሞት ምስ በጽሐት ግን ካብ ሞት እትድሕንሉ፣ ካብ ሞት እትወጽሉ መንገዲ ትርእዩ ኣለኹም። ንዓኹም ክብል ዛህራ ኣየጥፍኣን እየ፣ ንዓኹም ክብል ከኣ ኣየምጽኣን እየ። ግን ንዓይን ንዓኣን ንኽብል ኣነን ዛህራን ደመይ ሂበያ ምስ ሓወየት፣ ሓዳርና ናብራና ክንገብር ተፈሊና ህይወትና ንኽንርኢ፣ ኣብ ናብራናን ኣብ ሓዳርናን ኢድኩም ኣእቲኹም ዕንቅፋት ከይትኾኑልና፣ መጀመርያ ስድራይን ስድራኣን ብደምና ፈርሙ። ኩሎም ስድራ ቤት ሽዑ ኢዶም ዘርጊሖም ናይ መንእሰያት ደቆም ህይወት፣ ናይ መንእሰያት ሓዳሮም ንኽርእዩ ብደሞም ፍርሙ፣ ብደምኩም ፈሪምና ብሎ። ሓንቲ ብጣዕሚ፣ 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 ብጣዕሚ ኣደናቒት ዝነበረት ቲያትር ብንጉስ ሃይለ መንስዕ እተደርሰት፣ ቀዳማይ ኣክተር ኮይነ ዝሰርሐላ ዝነበርኩን ከም ዳይሬክተር ናታ ኣሰናዳእን ኣቕራብን ኮይነ ከኣ እሰርሐላ ነይረ። ማስታወቂያ ሚኒስቴር እዚኣ ክትሓልፍ እያ ኢልና ዘይተጸበናያ ሴንሱር ብምሕላፉ፣ ካልእ ሽግር ከኣ ፈጥሩልና። እቲ ሽግር እንታይ ይፍጠር? ናብ ቴሌቪዥን መጺኹም ክትቅድሑ ኣለኩም ይብሉና። ሕራይ ንቕዳሕ፣ ክንደይ ትኸፍሉና? ከምቶም ካልኦት ማሕበራት ክቡር ዘብዐኛ፣ ምድረ ጦር ዝኽፈልዎ 3,000፣ 3,000 ትኽፈሉ። ንሕና ብ3,000 ኣይንቕረጽን ኢና፣ ንሳቶም ናይ መንግስቲ ሰራሕተኛታት እዮም፣ ደሞዝ ኣለዎም። ንሕና ግን ካብ 1,080 ኪሎ ሜትር ርሓቑ ካብ ኤርትራ መጺና፣ እዚ ኩሉ ስንቂ፣ እዚ ኩሉ ክሳብ 50 ንኾን ሰባት ናይ ኣውቶቡስ፣ ናይ ሆቴልና፣ ናይ ምግብና፣ ነዚ ኩሉ ክሳራታትና ብ3,000 ተኸፊልና ህዝቢ እንድሕር ርእይዎሲ፣ ኣዝዩ ክሃስየናን ክጎድአናን ስለ ዝኽእል፣ ድኻምናን ርሓቒ ናይ ምምጻእናን ወጻኢናን ኣብ ግምት ተኣትዩ 30,000 ክንክፈል ኣለና ንብል። ኣብዚ ይባሳጨው ልዕሊ በዓል ምኒልክ፣ ልዕሊ በዓል ጥላሁን፣ ልዕሊ በዓል ኣለማያ ሓቲቶምና ኢሎም ይኣብዩና፣ ንሕና ኸኣ ንኣብዮም። ንሕና ምስ ኣበናዮም ማስታወቂያ ምልክታ ዘብኡ ከነጭራሹ ከልክሉና። ምርጫ ኣይነበረን። ሰለስተ ግዜ ብኣምባሳደር ዝሓዝ ዝሰራሕናሉ ጥራሕና ንሓድር፣ ግን ዕድልና ጽቡቕ ኮይኑ ማሕበር ተምሃሮ ኤርትራ ናይ ዩኒቨርሲቲ ረኺቦምና፣ ካልኦት ግዱሳት ኤርትራውያን ትራንስፖርቴሽን ታክሲ ኤርትራውያን ዝነበሮም ኣብ ደሃብ ሆቴል መጺኦም ስለ ዝረኸቡና፣ እቲ ዝነበረ ፍላየር ወሲዶም ኣዲስ ኣበባ ወረቐት ንወረቐት ምስ ገበርዎ ኣብ ሲቲ ሆል 72:31 ልክዕ ፍርቂ ለይቲ ኣብ ስቴጅ ከለኹ ብድሕሪት ስቴጅ ናይ ከተማ ኣዲስ ኣበባ ኣዛጂ ጀነራል ታየ፣ ምክትል ማስታወቂያ ሚኒስተር ኣማረ ወርቁ፣ ሰለስተ ኣርባዕተ ኦፊሰራትን ኣርባዕተ ሲቪላትን ዝነበርዎም ብድሕሪት ናይ ሲቲ ሆል ይኣትዉ። ምስ ኣተዉ፣ ምስ ኣቶ ብርሃን፣ ምስ ኣልኣሚንን፣ ምስ ሰሎሞንን፣ ምስ ንጉሰ መንስዕታይን ተራኺቦም፣ ናይ ሎሚ ፕሮግራምኩም፣ ምንም እኳ ብቋንቋ ትግርኛን ትግረን እንተኾነ፣ እቲ ሃገራዊ ቋንቋ ኣምሓርኛ ስለ ዝኾነ፣ ብቋንቋ ኣምሓርኛ ናይ እንቁጣጣሽ ፍርቂ ለይቲ ርሑስ በዓል ብኣምሓርኛ ክሓልፍ ኣለዎ። እዚ ጽሑፍ ከኣ እዚ እዩ እንሀልኩም ይበሃል። የቕረበኒ እቲ ጽሑፍ። እቲ ጽሑፍ ተረኣኹ ብኣምሓርኛ እዩ ነይሩ። ኣይክእልን እየ ኣምሓርኛ ይብል። ምርጫ ኣይነበረን። ክትዓት ምስ ተገብረ ንሱ ከይቀረበ ክስራሕ ስለ ዘይከኣል ናይ ግድነት ሰላምታ ክቐርብ ኣለዎ። ንሳቶም ጠጠው ኢሎም ከለዉ ተባሂሉ ናብ ቅድሚ ዓውደ ቲያትር ይወጽእ ናብ ህዝቢ። ክዳውንቲ ሓበሻ እየ ተኸዲነ ነይረ። ሓንቲ ወረቐት ኣብ ኢደይ ንመጀመርያ ግዜ ሒዘ ወጽእ። ኣብ ህይወተይ እታ ዝዓበየት ፈተና ዘጓነፈትኒ መዓልቲ እያ። ናብ ህዝቢ ቅርብ ኢለ፣ ክቡራትና ክቡራን፣ እኛ ከኤርትራ ጠቅላይ ግዛኣት የመጣን ምስ በልኩ፣ እዚ ዘይበሃል ድምጺ፣ እዚ ዘይበሃል ጠራሙስ ናብ ዓውደ ትያትር ተወርዊሩ። ካብ ዓውደ ትያትር ሃዲመ ይወጽእ ኣነ። ንድሕሪት ምስ ኣተኹ፣ ገና እቲ ዝግበር ዝነበረ ብድሕሪት ኮይኖም ዝሰምዕዎን ንሪኦን ስለ ዝነበሩ፣ ኣልኣሚን ካብ ኢደይ ነዛ ወረቐት ናይ ኣምሓርኛ ሰላምታ ዝተጻሕፋ ሒዙ ይወጽእ። ነልኣሚን ምስ ረኣየ ህዝቢ ካብ ኢደይ መንጢሉ ወሲድዋ ብዕልልታ ይቕበሎ። ገለ ንሓደ ክልተ ደቂቕ ዝኸውን ክዛረብ ኣይኸኣለን። ዕልልታን ናይ ናእዳን ናይ ኣኽብሮትን ሽም ከንጎድጉድ ከሎ እቲ ኣዳራሽ፣ ኣብ መጨረሽኡ እዛ ወረቐት ሒዙ ቅርብ ኢሉ ናብ ማይክሮፎን፣ ክቡራትና ክቡራን፣ እኛ ከኤርትራ ጠቅላይ ግዛኣን ምስ በለ፣ ወዮ ህዝቢ ማዕበል ዝኾነ ድምጽን ጠራሙስን እንደገና ተወርዊሩ ምስ መጸ ይሃድም ኣልኣሚን ይምለስ። ከምታ ዘሕደገኒ ሽዑ ኣብ ኣፍ ደገ ናይ ስቴጅ ጸኒሐ እታ ወረቐት የሕድጎ። ሒዘያ ናብ ህዝቢ ይወጽእ። ህዝቢ ስቕ ኢሉ ይርእየኒ። ኣብቲ ኣዳራሽ ዝነበረ ህዝቢ ብዘይ ቃል ኣጋንኖ ዓሰርተታት ኣሽሓት ህዝቢ። ክወጽእ ዝኽእል የለ፣ ብኽቱር ጽቕጥቅጥ ክኣቱ ዝኽእል የለ። እቲ ዘመናዊ ኣዳራሽ ኣብ ማእከል ማዛጋጃ ቤት ኣብ ማእከል ኣዲስ ኣበባ እተሰርሐ ኣዝዩ ዘመናዊ ዝኾነ፣ ኣብቲ ጎልጎል ዓሰርተታት ኣሽሓት ህዝቢ ከካብ ገዝኡ ከይዱ ነንእሽለይ ካርፔት ኣምጺኡ፣ መስትኡ ደምጽእ፣ ኮክኡ ደምጽእ፣ ሻሂኡ ቡኑ ደምጽእ፣ ስፒከራት ንደገ የወጽእዎ። ህዝብና ብዓይኑ እንተዘይረኣየ ብእዝኑ ክጽማዕ ኣለዎ ኢልና ኢና ወሲንና። ካብ ሸሞንተ ዓበይቲ ስፒከራት ከክንዲ ናይ መስጊድ ዝኸውን ዓበይቲ፣ ኣዝዩ ዓበይቲ ካብ ኣስመራ ሒዝናዮ ዝመጸ፣ ፈቐዶ እቲ ናይ ጎልጎል ዝነበረ ኣዕናድ እዩ ተተኺሉ። ናይ ምርኣይ ጸገም እንተዘይኮይኑ ናይ ምስማዕ ጸገም ኣይነበሮን እቲ ህዝቢ። ንሕና ናይ ገንዘብ ህርፋን ኣይነበረናን። ንሕና ናይ ዕላማና ስራሕና ናብ ህዝብና ምትሕልላፍ፣ ምስ ህዝብና ተሓቋቒፍና ናይ ምምሳይ ኢና። ድሮ ኣብ ዝገበርናዮ ምርኢታት ንሕና ወጻኢና ሸፊንና ኢና። ሕጂ ክንሽፍኖ ንደሊ ዝነበርና ስራሕና ጥራሕ እዩ። ኣብ ስራሕና እዚ ከየጓንፈና ኣብ ውሽጢ ከለና እታ እንኮ ንህዝቢ ንምሕጓስ እታ ህዝቢ ዝደልያ ምግባር እያ። እምበኣር ናብዛ ሚክሮፎን ጠጠው ኢለ ከለኹ እቲ ህዝቢ ሓንቲ እሱ ዘይደልያ ቋንቋ ከውጽእ እሞ ፍግም ከብለኒ እናተጸበየ ከሎ ካብ መገዛእ ህዝበይ ብጥርሙስ ፍግም ዝብል ጸላእ ህዝበይ ባዕለይ ፍግም ደየብሎ ኢለ ነዛ ወረቐት ኣብ ኢደይ እናበለ ሚክሮፎን ኣድቂቐ ተመመላሊሰ ኣራጊፈ ህዝብና ዝጸልኦ በጃ ህዝብና ይኹን ኢለ ምስ ዘረኽዎ ኣብቲ ኣዳራሽ ዝነበረ ጣቕዒት ዳርጋ ኩሉ ህዝቢ ክትስእ ዝኽእል ተሲኡ ንሓደ ሓሙሽተ ሽዱሽተ ደቂቕ ዝኸውን ክሳብ ኣዝዩ ዘጠራጥር እዚ ኣዳራሽ እዚ ደንበር ከምስኡ ወይስ ክሃልል እዩ ኢልና ስምዒት ናይ ህዝቢ ሃገራዊ ፍቕሩ ክቆጻጸረሉ ኣብ ዘይክእል ደረጃ በጺሑ። ድሕሪ እዚኣ ንኣቶ ብርሃን ይሕዝ። እኽሊ እኽሊ ከም ደበና ተሰቒልካ ላዕሊ፣ ክንደይ ጎበዝ ጠፍአ ንዓኻ ክደሊ። እኽሊ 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 ደቂቕ ብዘይ ድጉሪ ዓድኻ ዘልቅቕ። እኽሊ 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 ናታ እኽሊ እኽሊ ከም ደመና ተሰቒልካ ላዕሊ፣ ከም ደመና ተሰቒልካ ላዕሊ፣ ጎበዝ ጠፍአ ንዓኻ ክደሊ። እኽሊ ደቂቕ ኣንታ እኽሊ ደቂቕ፣ እኽሊ ደቂቕ ኣንታ እኽሊ ደቂቕ፣ ብዘይ ደጉሪ ዳግኻ ዘሕቅቕ፣ ብዘይ ዘንጊ ዓድኻ ዘርክብ። እኽሊ እኽሊ ከም ደመና ተሰቒልካ ላዕሊ፣ ንውሉድን ወላድን ትፈላሊ፣ ንስኻ ባሕሪ መሳገሪ፣ ከም ደመና ተሰቒልካ ላዕሊ፣ እኽሊ እኽሊ እናታ እኽሊ እኽሊ። ዮሃንሴ፣ ዮሃንሴ፣ ቅዱሴ፣ ዘለኣለም ፋኑሴ እናበሉ እቲ ኩሉ ካብ ቃዛ ዘምጻናዮ ዴኮሬሽን፣ ሚዝየም ተኸፊቱልና ዕድል ዝረኸብናዮ ክንገዝኦ ዘይንኽእል ዝነበርና ምስ ናይ ሃገርና ዝመሳሰል ኣልባሳትን ካባታትን ኩሉ ተገይሩ ኣብ ማእኸል ኣቶ ኣብርሃ ክራር ሒዞም ዝንስነስ ሰትታትን ዕምባባትን ዝበርር ወረቓቕትን ምስቲ ፍላሽ ናይ ኣዳራሽ ምስቲ ዘመናዊ ሕብርታት ዝነበረ ኣብቲ ኣዳራሽ ካብቶም ዝለዓሉ ዝነበሩ መኳንንቲ ልእልቲ ኣይድያ ነይራ። ምስ ሰብኣያ ልእልቲ ኣይድያ ማለት ጓል ጓሎም ንሃይለ ስላሴ ጓልታ ዝፈትዋ ተመኘ ወርቂ እያ። ሰብኣያ ኸኣ ዶክተር ስዩም ሓረጎት እዩ። ደጃዝማች ሓረጎት ከኣ ናይ ከተማ ኣስመራ ናይ ኤርትራ ማዘጋጃ ቤት እዮም። ኣብኡ ተሰርሐ ቲያትር ኣተሓቋቒፉና ሓዲሩ፣ ኣተሓቋቒፉና ውዒሉ፣ ኣተሓቋቒፉና ሰንቢቱ። መጨረሹ ኸኣ ብደረጃ ሃገር እቲ ሓድነት ዝበሃል ንደልዮ ዝነበርና እቲ ብዝዓበየ ደረጃ ኣተኲርና ንሱ እንድሕር ተበጺሑ ድሕሪኡ ኩሉ እቲ ዝቐለለ ምዃኑ፣ ኢድ ንኢድ ንተሓሓዘሉ መንገዲ ተፈጢሩ። ኣመስጊና፣ ተመሳጊና ናብ ኣስመራ ምስ ተመለስና ውጽኢት ናይዚ ኣባላት ኣብ ሲኔማ ኦድዮን ምስ ተገብረ ቲያትር ናይ ክልተ ወርሕን ክልተ ቐነን ማእሰርቲ ተፈሪድና። ዝኾነ ነገር ከኣ ብጥርሑ የለን። ዝተፍቅሮ ነገር፣ እተፍቅሮ ነገር ሂብካ ኢኻ ትረኽቦ። ማእሰርና ከኣ ሞራልን ሓበንን ዝያዳ መሊስና ኣደንፊዕና ክንሰርሕ ይሕግዘና ነይሩ። እዚ ድምፂ ራድዮ ኤረና እዩ። ብዛዕባ እቲ ካልኣይ ዑደት ከ? እቲ ካልኣይ ዑደት ዝገበርናዮ ንሱዳን እዩ። ንሱዳን፣ እቲ ኣባጋግስኡ ከመይ እዩ ነይሩ? ቅድሚ ሕጂ ኣብ ገለ ኣጋጣሚ ጠቒሰዮ ነይረ። ኣብ ኮንስል ናይ ሱዳን ኣብ ኣስመራ ናይ የሱፍ ጣህር ዝተባህለ መርዓ ነይሩ። ኣብዚ መርዓ እዚ ናይ ፎሬን ሚኒስተር ናይ ሱዳን ኣባላት ናብቲ ናይ ኮንስል ይመጹ ነቲ ውራይ። ናይ ኢትዮጵያ ኮንስል ኣቶ ንጋቱ ዝተባህለ እውን ናብቲ ውራይ ተባሂሉ ብዙሓት ዓበይቲ መኳንንታትን ዓበይቲ ዕዱማትን ዝነበርዎ፣ ዓብዪ ዕድመ እዩ ነይሩ። መርዓ ፓርቲ እዩ ነይሩ። ኣብዚ ፓርቲ እዚ ቬኑስ ባንድ ተዓዲማ ትኸይድ። ኣጋጣሚ ኣልኣሚን ኣብኡ ነይሩ፣ ምስቶም ናይ ፎሬን ሚኒስተር ኣባላት ናይ ሱዳን ይራኸብ። ቋንቋ ዓረብኛ ኣዝዩ እዩ ዝመልካ ኣልኣሚን፣ ምኽንያቱ ናይ ጃርያት ኣልዓለውያ ቤት ትምህርቲ መምህር ስለ ዝነበረ፣ ቋንቋ ዓረብኛ ከም ቋንቋ ኣዲኡ ዝመልካ ኣልኣሚን ብክረዳዳእ ክኢሉ ምስኣቶም። ገለ ካብቶም ናይ ፎሬን ሚኒስተር ኣባላት ዘቐረበሉ ሕቶ ንኣልኣሚን እንታይ ዝብል ነይሩ? ኣልኣሚን ዓብደልለጢፍ፣ ኣብ ኤርትራ፣ ዓብዪ ናይ ኪነ ጥበብ ማሕበርን ደረፍትን ሙዚቀኛታትን ከም ዘለኹም ንፈልጥ፣ ከምኡ ኸኣ እዩ። ካብ ሱዳን ብዙሓት ዓበይቲ ደረፍትን ሙዚቀኛታትን ናብ ኤርትራ ይመጹ። ካብ ኢትዮጵያ ብዙሓት ዓበይቲ ደረፍትን ከም በዓል ጥላሁን፣ ኣለማየሁ እሸቴ፣ ምኒልክ ወስናቸው ናብ ሱዳን ይመጹ። ካብዛ ዝሰልጠነትን ዝማዕበለትን ዓዲ ትበሃል ወይ ከምኡ ንፈልጣ ኤርትራ ግን መጺኦምና ኣይትፈልጡን። ንምንታይ እዮም ፈናናት ናይ ኤርትራ ናብ ሱዳን ዘይመጹ? ኢሎም ሓቲቶሞ። ኣልኣሚን ከኣ ይብል፣ ንሕና ዝዕድመና ሰብ ስለ ዘይረኸብና ደኣ እምበር፣ ኣብዚ እዋን እዚ ክዕድመናን፣ ሪስፖንሰር ናህና ወሲዱ፣ ሓላፍነት ወሲዱ ክቕበለና ዝኽእል እንተረኺብና፣ ንመንግስቲ ኣፍቂድና ክንመጽእ ንኽእል ኢና ምስ በሎም፣ ዋዕ፣ እዚ እንድሕር ኮይኑ ሽግር፣ ፕሮሚስ ንገብረልካ፣ ንሱዳን ካርቱም ምስ ተመለስና፣ ብደረጃ ናይ ፎሬን ሚኒስተር ዕድመ ክንሰደልኩም ኢና በሎም። በዚኣ ተሰማሚዖም ምስ ተፈላለዩ፣ ከምታ መብጽዕኦም መሰረት፣ ዕድመ ነልኣሚን ዓብደለጢፍ ናብ ሱዳን ከምጽእ ዝኽእል ይሰድሉ። እዛ ዕድመ እዚኣ ኣልኣሚን ናብ ኣቶ እጅጉ ከምሴ፣ ኣብቲ እዋንቲ ናይ ሬድዮ ጣብያ ዳይሬክተር ዝነበሩ ማለት እዩ፣ ኣብ 72 እዚ ሒዝዋ ይኸይድ። እቲ ዝምድና ምስ ኣቶ እጅጉ ከምሴ ዝነበረ እንታይ እዩ? ኣቶ እጅጉ ከምሴ ካብ ኣዲስ ኣበባ ዳይሬክተር ናይ ሬድዮ ትግርኛ ኮይኖም ምስ መጹ፣ ሬድዮ ትግርኛ ስራሓ ንኽጅምር ጸሃየ ተወልደ፣ ኣርኣያ በላይ፣ ኣብርሃም፣ ሙሴ በኺት፣ ሳልሕ ቡፍታ፣ ካብቶም ናይ ሽዑ ዝነበሩ ማለት እዩ፣ ከም ወሃብቲ ዜናን ቺፋትን ናይ ሙዚቃ ፕሮግራማትን ኣዳለውትን ኮይኖም ምስ ተቐረቡ፣ ከምቲ ንሶም ዝደልይዎ ዝነበሩ ምዕቡል ሙዚቃ ብሓድሽ ቴክኖሎጂ ዝተቐድሐ ክስማዕ ዝከኣል ኣጸቢቑ ክትረክብ ኣይከኣለን ሬድዮ ትግርኛ። እዚ ዝኾነሉ ምኽንያት ከኣ እተን ዝነበራ ማሕበራት ከም ማትኣ፣ ከም ሮኬት፣ ከም ፖሊስ፣ እቲ ብኣቶ ብርሃን፣ ዋና ኣቶ ብርሃን እዮም ነይሮም። እቲ ኣብዚ ብዓብዪ ክብሪ ክዝክሮም ዝግባኣና ኣቶ ብርሃን እዮም ብገንዘቦም ካብተን ማሕበራት እቲ ዝቕረጽ ኣብ ቲያትር ዝነበረ ቴፕ ብገንዘቦም ነቲ ማስተር ገዚኦም ብገንዘቦም ኣባዚሖም እቲ መልእኽቲ ናብ ኤርትራን ናብ ኢትዮጵያን ጥራሕ ዘይኮነስ ናብ ምሉእ ዓለም ከም ዝሓልፍ ዝገብርዎ ዝነበሩ። እዚ ንገዛእ ርእሱ እቲ ናይ ምስርጫው ኣቶ ብርሃን ዘይገብርዎ ነይሮም እንተዝነብሩ፣ እዚ ዜማታት ሃገርና ሎሚ ኣብ ፈቐድኡ ናይ ቀደም ናይ ማትኣ ይኹን ናይ ካልኦት ማሕበራት ተባሂሉ ዝቐርብ ዘሎ ኣይምቐረበናን ነይሩ፣ ኣይምረኸብናዮን ነይሩ። እዚ ኣጋጣሚ እዚ ዕድል ረኺብናዮ ነዕልሎ ዘለና እውን ሰነዳት ናቱ መሰነታ ኮይኑ ክኸይድ ዝኽእል ታሪኻዊ ደርፍታት ኣይምረኸብናን ነይርና። ኣቶ ብርሃ ግን እናቐረጹን እናባዝሑን ስለ ዝመጹ፣ ካብቲ ማሕበራት ቲያትር ናብ ዓውደ ቲያትር ኣብ ዝተወሰኑ ኣሽሓት ዘቕርብኦ ዝነበራ ናብ ቃልዕ፣ ናብ ባራት፣ ናብ ቤታት፣ ናብ መካይናት፣ ከምኡ ኸኣ ዶባት ናይ ኤርትራ ሓሊፉ ናብ ውቅያኖሳት ሰጊሩ ናብ ካልእ ዓለማት ከም ዝበጽሕ ምግባሮም፣ ኣብዚ ኣጋጣሚ እዚ ንኣቶ ብርሃን ሰጊድ ዓብዪ ክብርን ምስጋናን ከቕርበሎም ባህ እብለኒ እዩ። እዚ ድምፂ ራድዮ ኤረና እዩ። እቲ ካልኣይ ሸነኹ ናይ ኣቶ እጅጉ ከምሴ ክንምለስ ማለት እዩ። እቲ ሬድዮ ጣብያ ደርፍታት ብሓድሽ ተቐርጸ፣ ብጀካ እቲ ኣቶ ብርሃን ዝቐርጾ ዝነበሩ ምስቲ ምዕቡል ስለ ዘይተረኽበ፣ እንታይ እዩ ጉዱ፣ እንታይ እዩ ሽግሩ ኢሎም ኣቶ እጅጉ ከምሴ ምስ ደረፍትን ምስ ሙዚቀኛታትን ክራኸቡ። ምኽንያቱ ደረፍትን ሙዚቀኛታትን ከይሓዝካ እውን እቲ ሬድዮ ክሰርሕ ስለ ዘይከኣል። ዝምድናታት ኣብ ክገብርሉ ጀሚሮም ዝነበሩ፣ በብወገና ናብ ኣቶ እጅጉ ከምሴ ዝርድኡ ሰብ ኢልና ስለ ዝተረዳእዮም፣ ሽግርና ክፈትሑልና ይኽእሉ እዮም ኢልና ምስ ተረዳእናዮም፣ እቲ ኩሉ ዝነበረ ጸገማት ምስ ተረድኡ፣ ብሓቂ ኣብ ሽግር ምፍታሕ ክኢሎም። እቲ ሽግር እንታይ እዩ ነይሩ? ከም በዓል ኣልኣሚን ዝኣመሰሉ ንኸይደርፉ ክልኩላት ነይሮም። ብዙሓት ሰባት ኣብ ብላክ ሊስት ነይርና። ኣልኣሚን ንባዕሉ ንግሆ ኣጂብ ከይዱ ፍርም ቤት ማእሰርቲ፣ ድሕሪ ቀትሪ ቤት ማእሰርቲ ኣጂብ ከይዱ ይፍርም። ንዝተወሰነ ኣዋርሕ እውን ኣብ ናኹራ ወሲዶም ኣሲሮሞ ነይሮም። ዝተፈላለዩ ደቂ ማሕበር፣ ብፍላይ ናይ ከዋኽብቲ መርሓማን ናይ ዕምበባ ሃገርን፣ ብዙሕ ከም ዝኣመሰለ ሽግራት የጓንፈና ነይሩ። ስለዚ ከም በዓል ኣቶ እጅጉ ከምሴ ዝኣመሰሉ ናይ ሬድዮ ጣብያ ዳይሬክተር፣ ከም በዓል ኣቶ ማሙ ኣድማሱ፣ ዋላ ድሕሪ ናጽነት ኤርትራ እውን ኣብ ኤርትራ ዝተረፉ፣ ደሓር ሎየር ኮይኖም ማለት እዩ፣ ጉዳይ ኣስፈጻሚ፣ ኣብቲ እዋንቲ ናይ ኤርትራ ጠቅላይ ግዝኣት ጉዳይ ኣስፈጻሚ ስለ ዝነበሩ፣ ናብ ናይ ሽዑ እንደራሴ ልኡል ራስ ኣስራተ ካሳ ከራኽቡኻ ዝኽእሉ ንሶም እንኮ ብምንባሮም፣ ምስ እጅጉ ከምሴ ተራኺቦም፣ ምሳና ተራኺቦም፣ እቲ ኪነት ስነ ጥበብ ብሓጺሩ ካብ ስራሕ ጠጠው ክብል ከም ዘይግባእ፣ ኣድላዪ እንተኾይኑ ሴንሱር እናገበርካ ስርሑ ክቕጽል ከም ዘሎ ተሰማሚዖም፣ እዚ ሓላፍነት ካብ ኣልኣሚን በልኣሚን ገይሩ ዝመጸ ናይ ፎሬን ሚኒስተር ናይ ሱዳን ኪነ ጥበባውያን ንኽኸዱ ብውሕስነት ናይ ሬድዮ ጣብያ ተፈቒዱልና፣ ከክልተ ስእሊ ሂብና፣ ላሻ ፓሳሬ ካብ ውጭ ጉዳይ ሚኒስተር ተዋሂቡና። መብዛሕትኦም፣ ዳርጋ ኩሎም ክብል ክእል፣ ኣነ እኳ ኣይነበርኩን፣ ናብ ኣስራተ ካሳ ቀሪቦም፣ እጅጉ ከምሲ ከቕርቦም ከሎ፣ የሰሜን ኢትዮጵያ ቲያትር ባህርን ድርጅት ካብ ፎሬን ሚኒስተር ናይ ሱዳን ዕድመ በጺሑ መጺእዎም ስለ ዘሎ፣ ክቡር እንደራሴ ጽቡቕ ፍቓዶም ኩም ኮይኑ ክትፈቕዱሎምን፣ እቲ ሕላፈ ሰዓት ካብ ከረን ኣቑርደት ኣትሒዝካ ዘሎ እዚ ክፍሊ ባህሊ ክመጽእ ከሎ ንፕራክቲስ ክኾኖ ምእንታን ክንቀሳቐስ ክፍቀዶ ለመናና ነቕርብ ኣለና ምስ በሉ፣ ኣስራተ ካሳ ነቲ ማሕበር ኣጸቢቑ ኣየለለዮን፣ እጅጉ ከምሲ እውን ኣጸቢቑ ደለለዮ ኣይመስለንን፣ ይፍቀድ ንሱዳን ክንከይድ። ካብዚ ፍቓድ ካብ ኣስራተ ካሳ ዝተዋህበና ማለት እዩ፣ ሓሓደ ዩኒፎርም ናይ ባህሊ፣ ሓሓደ ዩኒፎርም ናይ ዘመናዊ፣ ጁባን ስረን ካራባታን ካሚሻን ተገዚእና ማለት እዩ። ኣብዚ ንምጥቃስ ዝኣክል እምበኣር፣ ናብ ሱዳን ዝተበገስና ሰባት ኣልኣሚን ዓብደለጢፍ፣ ዩኑስ እብራሂም፣ ይትባረኽ ገብረትንሳኤ፣ የማነ ገብረሚካኤል፣ ሑሴን መሓመድ ዓሊ፣ ሱልጣን ያሲን፣ መራሕ መደብ ይትባረኽ ገብረትንሳኤ፣ ሙዚቀኛታት ከኣ በሽር ስዒድ ኮቦሮ፣ ተወልደ ገረዝግሄር፣ ተወልደ ገብረስላሴ ጊታር፣ ኢሳቅ ኣብርሃም ኦርጋን፣ ገረጻዲቕ በርሄ ወዲ ቀሺ ሳክስ። እዞም ሰባት እዚኦም፣ ደቂ ኣንስትዮ እውን ኢትዮጵያ፣ ፋንታየ፣ ኤልሳ፣ ለተኼዳን ዘለዎ ንሱዳን ንበገስ። ብድልየትካ ነገር ዝርከብ ከተማ ኣስመራ ዘየመስግን ሰብ የለን። ምእንተ እዚ የማነ ገብረሚካኤል ኣብዚ ናይ ሕጂ ጸወትኡ እንታይ ይብል? ኣንቲ ጽብቕቲ ኣጉዶ ተፈታዊት ሚዶ በኹሪ ዓይነይ ኣስመራየ ኣስመራየ ኣለኺ ዶ እናበለ የማነ ገብረሚካኤል። ኣብዚ ንሱዳን ብጣዕሚ ታሪኻውን ኣገዳስን ጉዕዞ እዩ ነይሩ። እዚ ጉዕዞ እዚ፣ ምድሪ መታሕት ብምሉኡ ኣብቲ እዋን እቲ ክሳብ ሰዓት 5 እዩ ክብል ፈኮ ነይሩ፣ ቅድሚ ጸሓይ ምዕራባ። ጸሓይ ከይዓረበት ከላ ዝወጸ ፍጡር ኣብኣ ከሎ ንኣደዳ ጥይት እዩ ዝኸውን። ብፍላይ ኣብ ከረን ዑና ትበሃል መንገዲ 1 ሰዓት ካብ ከረን ርሒቓ ትርከብ፣ 1000 ስድራ ቤት ብሓደ መዓልቲ ደሙ ዝተኸስከሰላ ብወተሃደራት ናይ ኢትዮጵያ ናይ ሃጼ ሃይለ ስላሴ ዝተጨፍጨፈላን ዝፈረሰላን እያ። እዛ ዑና ትበሃል ሃገር ብቋንቋ ዓረብኛ ኣብ ሱዳን ይኹን ኣብ ናይ ባቕዳድ ሬድዮ ይኹን ኣብ ዝተፈላለዩ ማዕከናት ዜና ትድረብ ዝነበረት ዑና ትብል ብቋንቋ ዓረብኛ ኣዝያ መሳጢት ዝኾነት ደርፊ ናይ ዑስማን ዓብደራሂም ኣብ ሜዳ ከለና ዝደረፍናያ ማለት እዩ። أرض يا ما كانت بالأمس مضيئة شعاع النور أرض السلام عنا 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 يا عنا أعظم أم في الدنيا እትብል ዝተኸስከሰላ ዝነበረት ኣብቲ እዋን እቲ ኣዝዩ ኣዝዩ ጭንቀትን ፍርሕን ራዕድን መታሕት ኣብ ገዝኦም ከለዉ ጥኑሳት ጽባሕ ተወሊድዎም በድየ ክኸውን እዩ ተባሂሉ ብህይወተን ብሳንጃ ዘልዚሎም ዕሸል ካብ ማህጸና ደቐዲዶም ዘውጽኡ ጨካናት ኣጉዶታት ኣግነታት ብቦምባታት እትዮም ምስ ድርኡ ዘባርዑ ኣሬሜናት፣ ኣስካሕኪሕዎም። ሰዓት 5 ደረሁ ጸሓይ በጣዕ ኢላ ኣብ ደገ ቋቋቕ እናበላ ከለዋ ኣብ ውሽጢ ገዝኦም ድምጾም ውሒጦም ዓመታት ኣብ ዝነበረሉ ግዜ ከረን ንኣቱ። ኩሉ ግዜ መስፍን መስፍን እዩ። ልኡል ኣስራተ ካሳ ብውሕስነት ናይ ኣቶ እጅጉ ከምሴ ናባና ዝጸሓፎ ናይ ሓደራ ደብዳቤ እንታይ እዩ ዝብል? ንናይ ጦር፣ ንናይ ሲቪል ሰራሕተኛታት ብምልእኹም፣ እዚ ክፍሊ እዚ ምንቅስቓስ ናይ ቲያትር፣ ከምቲ እጅጉ ዘጠምቖ ማለት እዩ፣ የሰሜን ኢትዮጵያ ቲያትርን ባህልን ድርጅት ክመጽእ ከሎ፣ ሕላፌ ሰዓት ከም ዝለዓል፣ ኣድላይ ወተሃደራውን ሲቪላውን ረድኤት ከም ዝግበሮም ኢሉ ደብዳቤ ሂቡና ስለ ዝነበረ፣ እዚ ደብዳቤ እዚ በዓል ኣቶ እጅጉ ከምሴ ኣብ ኣስመራ ኮይኖም ናብቶም ኣመሓደርቲ ኣውራጃታት ኣመሓደርቲ የመሓላልፎ ስለ ዝነበሩ፣ ሰሰለስተ መዓልቲ ፍቓድ ተዋሂቡና። እቲ ሕላፊ ሰዓት ክለዓል ከረን ኣቲና። ኣብ ከረን ቲያትር ክግበር እዩ ምስ ተባህለ፣ እንኳን ዶ ከረን ከባቢ ከረን ዝነበረ ህዝቢ ብምሉኡ ኣትዩ ናብ ከረን። እቲ ኣብ ከረን ዘሎ ሲኔማ እንኳን ዶ ነቲ ኩሉ ህዝቢ መጺኡ ዝነበረ ንኽሕዝሲ፣ ንሓደ ርብዒ ህዝቢ ተቐማጦ ህዝቢ ከረን እውን ክሕዝ ኣይኽእልን እዩ ነይሩ። ግን ሕሙም ከይተረፈ ብቓሬዛ እዩ ካብ ገዛ ወጺኡ። ከዋኽብቲ ሰማይ ወርሒ ደሚቐን ኣብ ሰማይ ከይረኣየ፣ መቐረት ናይ ጸላም ከየስተማቐረ፣ ቅድሚ ጸሓይ ገጹ እናነበረ፣ ድሕሪ ነዊሕ ዓመታት እዚ ተፈጥሮ እዚ ንኽርኢ ዕድል ረኺቡ፣ ደገ ፍሑኽ እናበለ ዝኽእል ዝወጽእ፣ ብኣጋሩ ክኸይድ ክጽወር ዝኽእል፣ እቲ ተሓዚሉ ተሓንጊሩ ክወጽእ ዝኽእል፣ እቲ ዘይክእል ከኣ ብቓሬዛ ወጺኡ ደገ። ካብቲ ኣዳራሽ ሲኔማ ከኣኒ ብቐጥታ ናብተን ኣደባባይ ዝነበረ ስፒከራት ናይ ኢትዮጵያ ሬድዮ ዝመሓላለፈለን ብቐጥታ ናብኡ መሓላለፍ ስለ ዝነበረ፣ እቲ ህዝቢ ከከም ዘምጽኦ ኮፍ መበሊ ይኹን መደቀሲ ፈሪሹ፣ ነዘን ሬድዮታት ኣብ ደገ ተተኺለን ዝነበራ፣ እቲ ኣብ ውሽጢ ኣዳራሽ ነቕርቦ ዝነበርና ምስትንክር ዝኾነ፣ ኣስራተ ካሳ ስለ ዝፈቐደሉ፣ በዓል ኣቶ እጅጉ ከምሴ ስለ ዝተሓወስዎ፣ ከም ምጽሓፍካን ከም ምድራፍካን እዩ ነይሩ። ንኣብነት፣ ካብቲ ሽዑ ዝነበረ ደርፍታት ክዝክር እንድሕር ኮይነ፣ ናይ የማነ ገብረሚካኤል፣ ሚዘሬ ሚዘር በይንኻ ዶ ኣብ በረኻ ይሕደር፣ ኣንበሳ በረኻ ዝብል፣ ድምብር ዘይብሎ ኣብ ዱር ዝሓዳሩ ኣንበሳ በረኻና ደሓን ዶ ሓዲሩ? ናይ ዩኑስ እብራሂም፣ ደመይ ነቒጹ ከም ዋሌኻ ሓጋይ፣ ኣንቲ ንፈላለ ይኣኽለኒ ስቓይ። ከምኡውን ቅድሚ ነዊሕ ግዜ ብኣረጊት ሕጊ፣ ክፉኣት ምሂዞም ክብረትና መሕደጊ፣ ግዙኣት ክንኮኖም ምሳሌ ናይ ኣድጊ ትብል። ናይ ሕሴን መሓመድ ዓሊ፣ ካብ ከርሲ ኣደይ ክውለድ ድኽነት ሓዚለ፣ ክሳብ ሎሚ እነኹ ይነብር ኮብሊለ። ናይ ህይወት ምልክት እስትንፋስ ምስ ረኸብኩ፣ ክፍኣት ተንኮል ሕሜት ብሓባር ሸተትኩ፣ ስቓይ ምዃና ዓለም ሽዑ ተረዳእኹ ትብል። ናይ ዑስማን ዓብድረሒም ምድረ በዳ ኮይኑ ልበይ፣ ናይ ዑስማን ሕጂ ኩሉ እንድሕር ጠቒጥናዮ፣ በዓል ኣብ ከተማ ምጽዋዕ፣ በዓል ብልሓቱ ጠፊኡኒ፣ በዓል ትነብር ነይራ፣ ኣዝዮም መስጥን ዝኾኑ ደርፍታት ናይ ኣልኣሚን እንኮ ንሱ ስለ ዝኾነ ምስ ሑሴን እቲ ዘሎ ብምሉኡ ናይ ኣልኣሚን ናይ ትግራይ ደርፍታት፣ ብፍላይ ሓንቲ ኣቡበከር ሸኬ፣ እቲ ካብ ማተደ ማምሃል ክሳብ ማታ ብቫዮሊንን ብዕዱድ ምውጽዋት ንዜማታት ናይ ሃገርና ህያው ዝገበሮ ጥራሕ ደይኮነ፣ እንኮ ሓደ ኤርትራዊ ብዶላር ኣብ 50ታት 60ታት ተቖጺሩ ንኣዲስ ኣበባ ንበዓል ክቡር ዘብዐኛ፣ ንበዓል ጥላሁን፣ ሁሪት በቀለ፣ ብዙነሽ በቀለ፣ ማሕሙድ ኣሕመድ፣ ናይዚኦም ኩሎም ዜማታት ኣሬንጅመንት ዝገበረ፣ ዜማታት ባዕሉ ዘውጽእ ዝነበረ፣ ቺኪቺካ፣ ካሊፕሶ፣ እዚ ኩሉ ውጽኢት ናይቲ እንኮ ብዶላር ዝኽፈል ዝነበረ ኣቡበከር ሸኬ። መጨረሹ ከኣ እቲ ዝሃብተመ ናይ ኢትዮጵያ ዝኾነ፣ ብፍላይ ካብቲ ደርፍታት ናይ ጥላሁን ንምሉእ ኢትዮጵያ ንብዓት ዘፍስስ ዝነበረ ናይ ፍቕሪ ደርፍታት፣ እንኳን ቁሜ ብቀበርም እኔ ያላንቺ አልኖርም ዝብል፣ ቁጭ ብዬ ሲያስብ መንፈሴ ተናውጦ፣ ይፈሳል እምባዬ በጉንጮቼን አቋርጦ፣ እንኳን አንቺን ጠፍተሽ የፍቅር እመቤቴ፣ የቆሙበትን ቦታ ድንቅ ይላል ፊቴ ዝብል። በዓል የኔ ፍቅር፣ እዚ ኩሉ ናይ ኣቡበከር ሸኬ እንኮ ብዶላር ዝኽፈል ዝነበረ ኤርትራዊ፣ ሓደ ካብቶም መሰረታውያን ናይ ማሕበር ኪነ ጥበብ ኤርትራ፣ ንዜማታት ናይ ኤርትራ ጥራሕ ደይኮነስ ንዜማታት ናይ ኢትዮጵያ እውን ዝሰርሑ ኤርትራውያን። ኣዝዮም ክንኮርዐሎምን ክንሕበነሎምን ዝግባእ። ናይ ኣልኣሚን ዓብደለጢፍ፣ ናይ ዝተፈላለዩ ኣብ ሱዳን ዝተረኣየ ምርኢት፣ ብፍላይ እዚኣ ኣቦከር ሸኬሕ ኣሬንጅመንት ዝገበረላ እንኮ ብቫዮሊን ዝተጸወተት ደርፊ ናይ ኣልኣሚን ዓብደለጢፍ ኣዝየ የፍቅራ። ኣብ ዘቕረብኳ ናብ ህዝቢ ደርፊ እውን ጎደሎ ሰለስተ ግዜ ቢስ ከይተባህለት ኣይትተርፍን እያ። እታ ብቢስ ምባል ካብተን ሬከርድ ዝሰብራ ናይ ገዛና ህዝቢ ኩሉ ፈታዊኺ ቆልዓ ይኹን ዓቢ ቁሩብ ተምውቕ ዘይትምኖ ምግቢ እናበለ ኣልኣሚን ዓብደለጢፍ። ንኣካል ቪታሚን፣ ንሕልና ሓይሊ፣ ንኣካል መኣዛ፣ ንሕልና ሓይሊ፣ ጽቡቕ ዝመልክዓ ተፈታዊት ቆጽሊ፣ ጽቡቕ ዝመልክዓ ተፈታዊት ቆጽሊ። ሰብኣይ ምስ ሰበይቲ ናይ ገዛና ህዝቢ፣ ሰብኣይ ምስ ሰበይቲ ናይ ገዛና ህዝቢ፣ ኩሉ ፈታዊኣ ቆልዓ ይኹን ዓቢ፣ ኩሉ ፈታዊኣ ቆልዓ ይኹን ዓቢ፣ ቁሩብ ተምውቕ ዘይትምነ መግቢ፣ ዘይትምነ መግቢ። ንኣካል ቪታሚን፣ ንሕልና ሓይሊ፣ ንኣካል ቪታሚን፣ ንሕልና ሓይሊ፣ ጽቡቕ ዝመልክዓ ተፈታዊት ቆጽሊ፣ ጽቡቕ ዝመልክዓ ተፈታዊት ቆጽሊ። ናይ ኣካል ቪታሚን፣ ናይ ሕልና ሓይሊ፣ ጽቡቕ ዝመልክዓ ተፈታዊት ቆጽሊ፣ ሰብኣይ ምስ ሰበይቲ ናይ ገዛና ህዝቢ፣ ኩሉ ፈታዊኣ ቆልዓ ይኹን ዓቢ። ናይ ሕሙማት ጅማት መለስለሲ፣ ተስፋ ናይ ሕሙማት ጅማት መለስለሲ፣ ብዘይካኺ የልቦን ሃገራዊ ፈውሲ፣ ሃገራዊ ፈውሲ። ተስፋ ናይ ሕሙማት ጅማት መለስለሲ፣ ብዘይካኺ የለን ሃገራዊ ፈውሲ። ክቡራትን ክቡራንን ተኸታተልቲ መደብና፣ ዘሐጉስ ብስራት፣ ካናዳውያን ኤርትራውያን ማሕበረሰብ ንዕርቅን ንፍትሕን ሓድነትን ብዝብል ኣብ ቶሮንቶ ሰፊሕ ኩሉ ወዲ ሃገር ዝእከበሉ ፌስቲቫል መኣዲ እሂን ምሂን ቀሪቦም ሓሳብን ርእይቶን እንገልጸሉ በዓል ን1 ጁላይን ን2 ጁላይን 2017 ዓመተ ምህረት ኣብ ብሉር ስትሪት ዌስት ቁጽሪ 1573 ዝርከብ ኣዳራሽ ተዳልዩ ብዓቢ ኣኽብሮትን ሃንቀውታን ይጽበይኹም ኣሎ። እዚ ቀዳም ካብ ሰዓት 1 ክሳብ ሰዓት 6 ዘተ ሕግን ፍትሕን ዕርቅን ሓድነትን ንኹሉ ኤርትራዊ ክፉት ዘተ ኩሉ ሓሳቡን ርእይቶኡን ዘቕርበሉ መድረኽ እንካን ሃባን ፍቕርን ሰላምን ምክብባርን ሓልዮትን ዝዓሰሎ ክኽፈት እዩ። ቀዳም ጁላይ ካብ ሰዓት 1 ክሳብ ሰዓት 6 መኣዲ ዘተ ክኸውን ከሎ፣ ካብ ሰዓት 8 ወጋሕ ትበል ለይቲ ኸኣ በቶም ዝተፈላለዩ ህቡባት ከዋኽብቲ ሃገርና ዝኾኑ ደረፍትን ሙዚቀኛታትን ዓብዪ በዓል ተዳልዩ ኣሎ። ነዚ በዓል እዚ ንምድማቕ ወዲ ትካቦ፣ ዮሃንስ ትካቦ፣ ዓብዱ ባጎደፎ፣ መሓመድ በጠሊ፣ መንግስተኣብ ሓጎስ፣ ካልኦትን ስነ ጥበባውያን ብዓብዪ ድምቀት ንኸሕልፍዎ ይጽበዩ ኣለዉ። ናይቲ ሎሚ ምሸት መራሕ መደብ ኮይኑ ዘቕርብ ከኣ ኣሰናዳእን ኣቕራብን ሬድዮ ኣሰርና ይትባረኽ ገብረትንሳኤ ክኸውን እዩ። ክቡራትን ክቡራንን፣ ኣብዚ ኣጋጣሚ ንሬድዮ ሃሊፋክስ የማነ ናዚ ደጋጊሙ ደጋጊሙ መበል 50 ዓመት ዘሕልፎ ዘለኹ በዓልን ዝስንዶ ዘለኹ ሰነዳትን ብሬድዮ ገይሩ ሓጎሱ ስለ ዝገለጸለይ፣ ኣብዚ ኣጋጣሚ እዚ ክብ ዝበለ ናይ ኣኽብሮት ምስጋናይ የቕርበሉ። ከምኡውን ሬድዮ ኤረና ዮናታ ሃብቴ፣ እዚ ቃለ መጠየቕ ዝገብረለይ ዘሎ ብምክትታል ትሰምዕዎ ዘለኹም፣ ኣብ ዝሓለፈ ሰንበት ቴሌፎን ደዊሉ ብሳተላይት ዝተሓላለፍ ናይ ሓጎሱ መግለጺ ናይ 50 ዓመት ስለ ዘቕረበለይ፣ ኣብዚ ኣጋጣሚ እዚ ክብ ዝበለ ናይ ኣኽብሮት ምስጋናይ የቕርበሉ። ከምኡውን ካብ ዓዲ እንግሊዝ፣ ካብ ኣታዋ፣ ካብ ሕቡራት ኣሜሪካን ካብ ኤሮጳን ቴሌፎን እናደወልኩም በቲ ትሰምዕዎ ዘለኹም ታሪኽ ስነ ጥበብ ኤርትራ ሓጎስኩም ብምግላጽኩም ክብ ዝበለ ናይ ኣኽብሮት ምስጋና የቕርበልኩም። ከምኡውን እቲ ህርኩትን ግዱስን ዝኾነ ሃገራዊ ኤርትራዊ ኣቶ ዮሃንስ ጸጋይ ብሲኒትና.com ገይሩ ብውሕሉል ኣቀራርባ ይስንደለይ ስለ ዘሎ፣ ኣብዚ ኣጋጣሚ ኣመስጊነ ናብ ኣመስገንቲ የሕልፎ እሞ፣ ዝሓለፈኩም መደባት ሬድዮ ኣሰርና ኣብ ሲኒትና.com፣ ኣብ ሲኒትና.com ወይ ከኣ ኣብ ኣሰርና ፌስቡክ፣ ኣሰርና ዩቱብ ክትከታተሉ ብኣኽብሮት ይዕድመኩም። ብዝተረፈ ሰዓተይ ኣብዚ ስለ ዝኣኸለ ብልቢ እየ ዘመስግነኩም ክትከታተሉኒ ዝጸናሕኩም። ኣብዚ ኣጋጣሚ ከኣ ናይ CHRW 94.9 FM ሬድዮ ዩኒቨርሲቲ ሓጸርቲ መልእኽቲ ስለ ዘለዋና ተኸታተሉ። ካብኡ ንደሓር ከኣ ሬድዮ ኣሰርብያን ክቕጽሉ እዮም። ምሳይ ግን ኣብዚ ሰዓተይ ስለ ዝኣኸለ ወዲእና ኢና። ድሮ እውን 2 ደቂቕ ኣሕሊፈ ኣለኹ። ሰናይ መዓልቲ፣ ሰናይ ሰሙናዊ ዕረፍቲ ክገብረልኩም እናተመንኹ፣ ፍትሕን ርትዕን ፍቕርን ሰላምን ንህዝቢ ኤርትራ፣ ዘለኣለማዊ ክብርን ዝኽርን ንሰማእታትና። ኣሰናዳእን ኣቕራብን ሓውኹም ይትባረኽ ገብረትንሳኤ። ሰናይ መዓልቲ። The Battle of Vimy Ridge was a pivotal moment in the formation of Canadian identity. On Sunday, July 23rd, between 10 a.m. and 4:30 p.m., Fanshawe Pioneer Village invites you to their event, The First World War, Vimy Remembered, to experience the life of a soldier during the Great War. Presented in partnership with the History Matters Association, Vimy Remembered is made possible by the Community Fund for Canada's 150th and extraordinary leaders from coast to coast. General admission is $7, and this is a child-friendly event. Come out on July 23rd at 10 a.m. for the First World War, Vimy Remembered, in recognition of outstanding Canadian bravery. Brace yourselves. Summer is coming. And here at Radio